ሰላም ዝኸበርኩም ተኸታተልቲ፣ ከመይ ትቕንዩ? ሎሚ ብዛዕባ እዚ ኣብ ኬንያ ዝኸይድ ዘሎ ክሳብ ሕጂ 23 ሰባት ቀዚፉ ዘሎ ዕግርግር ንዕኡ ዝምልከት ሓደ መደብ ኣዳሊና ኣለና። ሰናይ ምክትታል። መጀመርያ እዚ ኣብ ስልጣን ዘሎ ሩቶ ዝተባህለ መራሒ ናይ ኬንያ ናብ ምርጫ ክመጽእ ከሎ ካብቶም ቅድሚ ሕጂ ዝነበሩ መራሕቲ ፍልይ ዝበለ ምዃኑ ንህዝቢ ኣእሚኑ ዝመጸ እዩ ነይሩ። እዚ ኸኣ ብቐንዱ ክሳብ ሎሚ ብውሑዳት ናይ ስድራ ቤታዊ ዝኾነ ምትእስሳር ዘለዎም ሓይልታት ወይ ሰበ ስልጣን ነቲ ናይ ኬንያ ናይ ስልጣን ኮረሻ ንነዊሕ ዓመታት ብሒቶሞ ምንባሮም፣ እዚ ኣቐዲሙ ምክትል ፕረዚደንት ዝነበረ ሩቶ፣ ንሱ ከም ሓደ ሃስለር ወይ ብዙሕ መእተውን መውፅእን ዝፈልጥ እሞ ነቲ ኣብ ኬንያ ወሪዱ ዘሎ ከቢድ ዝኾነ ናይ ኣስታት 82 ቢልዮን ዶላር ዕዳ ካብኡ ከገላግለኩም እየ፣ ነቶም ድኻታት ኬንያውያን ከኣ እቲ ናብራኹም ርኡይ ብዝኾነ መገዲ ኣብ ሓጺር ግዜ ከመሓየሾ እየ ወይ ክብ ከብሎ እየ ኢሉ ብዙሕ መብጽዓታት ብምሃብ ኣብ ስልጣን ዝደየበ እዩ ነይሩ። እንተኾነ ግን ካብ 2022 ጀሚሩ ንኣብነት ናይ ኬንያ ሽሊንግ ኣንጻር ዶላር ብ22 ሚእታዊት እቲ ናቱ ናይ ምግዛእ ዓቕሙ ክጎድል ተራእዩ። እዚ ኸኣ ብዙሕ ኣብ መግቢ ወይ ኣስቤዛታት፣ ኣብ መጓዓዝያታት፣ ኣብ ኤነርጂ ወይ ነዳድን ጸዓትን ኣብዚ ዘሎ ዋጋታት ናህሪ ከርኢ ኣኽኢልዎ። ከም ሳዕቤን ናይቲ ንሱ ዝተኸተሎ ፖሊሲ፣ ብዓቢኡ እውን እቲ ኣብታ ሃገር ተጻዒኑ ዝጸንሐ ዕዳ እቲ ከዝልቖ ዝበሎ እሱ ክዕወተሉ ብዘይምኽኣሉ ሓደ ከቢድ ጸቕጢ እዩ ፈጢሩ ጸኒሑ። ሕጂ ብቐንዲ ነዚ ሕጂ ንሪኦ ዘለና ክብድ ዝበለ ዕግርግር ጠንቂ ዝኸውን ዘሎ ኣብ ዝሓለፈ ቅንያት ሩቶ ዘውጽኦ ሓደ ናይ ቀረጽ ናይ ምውሳኽ እማመ እዩ ነይሩ። እዚ ቀረጽ ናይ ምውሳኽ እማመ ክንድዚ ንኬንያውያን ዘቖጥዐ እንታይ እዩ ነይሩ ኢልካ ምሕታት ኣገዳሲ ይኸውን ኣብዚ። ቅድሚ ናብቲ ተኣሚሙ ዝጸንሐ ናይ ቀረጽ ምውሳኽ ዝርዝር ምእታው ግን፣ ሓደ ካብቲ ናይ ኬንያ ኩነታት ቁጠባ ኣካፊእዎ ወይ ኣጋዲድዎ ዝጸንሐ ምኽንያት፣ ድሕሪ ናይ ኮቪድ ወይ ናይ ኮሮና ዓለም ለኻዊ ለበዳ ቁጠባዊ ቀውሲ ኣብ ሙሉእ ዓለም ምስ ተራእየ፣ እዘን ሃገራት ምዕራብ ነቲ ናተን ናይ ኢንተረስት ሬት ወይ ናይ ወለድ መጠን ክብ ከብልኦ ድሕሪ ምርኣየን፣ ብፍላይ እቲ ለበዳ ኣብ ቁጽጽር ድሕሪ ዝኣተወሉ፣ ንነበርቲ ናይዘን ሃገራት ናይ ቁጠባዊ ጸቕጢ ብሰንኪ ኢንፍሌሽን ወይ ናህሪ ዋጋታት ከም ዝተራእየ፣ ብፍላይ እቲ ኣብ ሃገራት ምዕራብ ዝነብር ህዝቢ ጽቡቕ ገይሩ ይፈልጦ እዩ። ንኣብነት፣ ገንዘብ ካብ ባንክ ምልቃሕ ንዝኾነ ይኹን ንብረት፣ መኪና ክገዝእ ዝደለየ፣ ገዛ ክገዝእ ዝደለየ ሰብ፣ ዋላ እቲ ክረዲት ካርድ ንባዕሉ ነቲ ናቱ ወለድ ኣዝዩ ክብ ኢሉ እዩ ዘሎ ኣብዚ ሰዓት እዚ። ልክዕ ብኸምዚ ዓይነት ኣገባብ ከኣ እተን ሃገራት ንባዕለን፣ እተን ካብ ሃገራት ምዕራብ ዝልቃሓ፣ እቲ ዝልቃሓሉ መጠን ወለድ ብኸምኡ ኣገባብ እተን ኣለቃሕቲ ሃገራት ክብ ስለ ዘበልኦ፣ ኣብዘን ሃገራት ኣፍሪቃ ከም በዓል ኬንያ ዝኣመሰላ ከቢድ ጸገም ኣስዒቡ ኣብ ርእሲ እቲ ዝነበረን ቁጠባዊ ሽግር ማለት እዩ። ሕጂ ናብቲ ሩቶ ዝኣመሞ ናይ ንኬንያውያን ዘቖጥዐ ናይ ቀረጽ ለውጥታት ምስ ንርኢ፣ ሓደ እቲ መሰረታዊ ዝኾነ ኣስቤዛታት ከም ባኒ፣ ቨጅተብል ኦይል ወይ ዘይቲ ብልዒ፣ ሽኮር፣ ከምኡ ኸኣ መካይን ንዝውንኑ ኬንያውያን ዓመታዊ 2.5 ሚእታዊት ናይ ዋጋ ናይታ መኪና ከም ቀረጽ ክኸፍሉ ንመንግስቲ ዝብል ሓድሽ እማመ ኣቕሪቡ። እዚ ገለ ካብቲ ተባሂሉ ዘሎ እማመታት እምበር እሱ ጥራይ ኣይኮነን። ዳርጋ ኣብ ኩሉ ዓይነት ህዝቢ ዘህልኾ ወይ ዝዕድጎ ኣስቤዛታት ወይ ኣቕሑ፣ እዚ መንግስቲ ኬንያ ህዝቢ ወይ ነፍሲ ወከፍ ዜጋ ንመንግስቲ ካብቲ ቅድም ዝኽፈል ዝነበረ ዝለዓለ መጠን ቀረጽ ክኸፍል እዩ እቲ እማመ ኣቕሪቡ። እዚ ኸኣ ብዙሕ ቁጥዐ ፈጢሩ፣ ብፍላይ ነቶም ትሑት መነባብሮ ዘለዎም ክፋል ናይ ህዝቢ ኬንያ እዚ ነገር እዚ ኣዝዩ ክቕበልዎ ኣይከኣሉን። ምኽንያቱ እቲ ናብራ ከምቲ ክንብሎ ዝጸናሕና ከቢዱ እዩ ጸኒሑ። እቲ ቁጠባ ኣዝዩ ኣብ ወጥሪ ኣብ ልዕሊ ምጽንሑ፣ ሕጂ እቲ ኣብ ከቢድ ኩነታት ዝጸንሐ ህዝቢ ኣብ ርእስታ ዘላታ ተወሰኸታ ከም ዝበሃል፣ ኣብ ርእስታ ዘላታ ሕጂ እዚ ናይ ቁጠባ ጸቕጢ ዘምጽእ ሓድሽ ምውሳኽ ናይ ቀረጽ፣ ንኣብነት ኣብ ቀረጽ ኣብ ዘይነበሮ ጥረ ነገራት፣ ንኣብነት ከም ባኒ፣ ንኣብነት ሕጂ ብዘይ ቀረጽ ንህዝቢ ዝሽየጥ ዝነበረ፣ ከምዚ ዝበሃል ዘሎ ካብ ነፍሲ ወከፍ ባኒ ቀረጽ ናይ ናብ መንግስቲ ዝኣቱ ክኽፈል ኣለዎ ብምባሉ፣ እዚ መንግስቲ ህዝቢ ኬንያ ክቕበሎ ኣይከኣለን። ዝተፈላለዩ ተቐናቐንቲ ውድባት ከምኡውን ኣክቲቪስት ወይ ተነጣጠፍቲ ናይ ቁጠባን ናይ ፖለቲካን ኣብ ኬንያ ኣንጻር እቲ መንግስቲ ተቃውሞ ኣብ ዘስምዑሉ፣ እቲ መንግስቲ ሩቶ መጀመርታ እንታይ ዝብል መግለጺታት እዩ ዘውፅእ ነይሩ? እቲ ዝተወስደ ናይ ቀረጽ ናይ ምውሳኽ ስጉምታት እቲ መንግስቲ ነታ ሃገር ብግቡእ ከካይዳ ወይ ክመርሓ እንተኾይኑ ኣዝዩ ኣገዳሲ ዝኾነ ስጉምቲ ምዃኑ፣ ዋላ እኳ ከቢድ ምዃኑ እቲ መንግስቲ ዝኣምን እንተኾነ፣ ነቲ ኣብ ልዕሊ እታ ሃገር ዝነበረ ከቢድ ዕዳ ንዕኡ ንምሽፋን ወይ ንዕኡ ንምሕዋይ ግን ክግበር ዘለዎ ግድን ዝኾነ ሓደ ስጉምቲ ምዃኑ እዩ ዝንገር ነይሩ። ምኽንያቱ ሓደ ካብቲ ሩቶ ደጋጊሙ ዝብሎ ዝነበረ ናይታ ሃገር እቲ GDP ወይ ዓመታዊ እቶት ዝበዝሐ ክፋል ናቱ ነዚ ዕዳ ንምኽፋል ይኸይድ ስለ ዘሎ፣ እዚ ኸዓ ሳስተይነብል ኣይኮነን፣ ከምኡ እንዳበልካ ቀጸል ስለ ዘይክእል። ስለዚ ንሕና ሓድሽ ስጉምቲ ብምውሳድ ነዚ ዘለና ዕዳ ክነቃልሎ ክንፍትን ኣለና ኢሉ። እዚ ብቐንዱ ካብቶም ኣለቃሕቲ ከምኡውን ካብ መሻርኽቲ ኬንያ ዝኾነት ኣሜሪካ ኣብ ልዕሊ ኬንያ ክግበር ዝጸንሐ ጸቕጢ፣ ቁጠባኣ ንክተመሓይሽ፣ እቲ ዕዳኣ ኣብ ትሕቲ ቁጽጽር ንክትገብሮ ጸቕጢ ክግበረሉ ብምጽንሑ፣ ሩቶ ምስኡ ዝተሓሓዝ ምዃኑ እውን ገለ ተንተንቲ ይገልጹ እዮም። ስለዚ እንታይ እዩ ኣጋጢሙ ኣብዚ ለንቅነ ዝበዝሐ ሰብ ርእይዎ ኣሎ ኣብ ማዕከናት ዜና፣ እቲ ነዚ ናይ ቀረጽ ናይ ምውሳኽ እማመ ስዒቡ ዝተራእየ ኣድማ ወይ ናዕቢ ነይሩ። እቲ ኣድማ እቶም ተሳተፍቲ ናይቲ ናዕቢ ተቃውሞኦም ንኸስምዑ ብሰላማዊ ዝኾነ መገዲ ነቲ መንግስቲ ጠለባቶም ንኸቕርቡ ዝጀመሮ ምዃኖም ይገልጹ። እንተኾነ ግን ሓይልታት ጸጥታ ናይ ኬንያ ጎነጻዊ ብዝኾነ መንገዲ ግብረ መልሲ ክህቡ ምስ ጀመሩ፣ እቲ ዕግርግር ናብ ፓርላማ ኬንያ ብምእታው ጎነጻዊ ዝኾነ ስጉምቲ ከም ዝወሰዱ ይግለጽ። መንግስቲ ኬንያ ኣብ ዝህቦ መግለጺታት ባዕሉ ሩቶ ኣብ ዝሃቦ እውን እንታይ እዩ ዝብል ሩቶ፣ እቲ ዝተወስደ ስጉምቲ ብሽበራውያን ወይ ገበነኛታት ዝበሎም መራሕቲ ዝተዳለወ ኣንጻር መንግስትን ህዝብን ኬንያ ዝተላዕለ ሽበራዊ ዝኾነ ስጉምቲ ወይ ምንቅስቓስ ምዃኑ እዩ ክገልጽ ጸኒሑ። እዚ ስዒቡ ኸኣ ኣስታት 23 ሰባት ብፍላይ ናብ ፓርላማ ናይ ኬንያ ኣፍሪሶም ድሕሪ ምእታዎም ኣብቲ ቦታ እውን ብዙሕ ዕንወት ክግበር ምስ ጀመረ፣ ንሓደ ክፋል ናይቲ ህንጻ ናይ ፓርላማ እውን ብሓዊ ምስ ተቓጸለ፣ ከምኡ እውን ኣብ ዝተፈላለዩ ኩርናዓት፣ ኣብ ናይሮቢ ጥራይ ዘይኮነ ኣብ ዝተፈላለዩ ኩርናዓት ናይ ኬንያ ብዙሕ ጎነጽ ዝተሓወሶ ዝምታ ከምኡውን ናዕቢ ክካየድ ድሕሪ ምጽንሑ፣ ከምዚ ዝበሃል ዘሎ ብዙሓት ዜጋታት መጉዳእቲ ክበጽሖ እንከሎ፣ ክሳብ ሎሚ ተጸብጺቡ ከም ዘሎ ከኣ ኣስታት 23 ሰባት ህይወቶም ክስእኑ ከም ዝተረኣየ ናይ ዝተፈላለያ ማዕከናት ዜና ጸብጻባት ክሕብሩ ጸኒሖም ኣለዉ። እዚ ጎነጽ ካብ ቁጽጽር ወጻኢ ኮይኑ ናይ ህይወት ክሳራ ከምኡ እውን ከቢድ ዝኾነ ናዕቢ ድሕሪ ምስዓቡ፣ ተነጣጠፍቲ ወይ ኣክቲቪስት ናይቲ ተቃውሞ ንባራክ ኦባማ በቦ ሓፍቱ ትብጽሖ ሓንቲ ኬንያዊት ዜጋ ንኣብነት፣ ኣብ ዝሃበቶ ሓበሬታ፣ እቲ ምንህሃር ናይቲ ጎነጽ ብሰንኪ ሓይልታት ጸጥታ ኬንያ ዝወሰድዎ ዘይተመጣጠነ ተጠቃምነት ናይ ሓይሊ ዝሰዓበ ምዃኑ እያ ገሊጻ። እቲ መንግስቲ እውን ኣብኡ ክበጽሕ ዝግብኦ ነገር ከም ዘይምንባሩ፣ እቶም ነቲ ናዕቢ ዝመርሑ ዝነበሩ ከኣ ገበነኛታት ምዃኖም ክሳብ ናይ ሞት መቕጻዕቲ ወይ ስጉምታት ክውሰድ ምዃኑ ከኣ ኣብ ማዕከናት ዜና ናይታ ሃገር ብብዝሒ መፈራርሒ መልእኽቲ ክፍንዉ ጸኒሖም። እንተኾነ ግን ድሒሩ ዝመጽእ ዘሎ ሓበሬታ ይገልጾ ከም ዘሎ፣ ፕረዚደንት ሩቶ ነቲ ሓሲብዎ ዝነበረ ናይ ቀረጽ ሓድሽ እማመ ንዕኡ ከም ዝሰሓቦ ብወግዒ ገሊጹ ኣሎ። እዚ ዓቢ ዓወት እዩ ነቶም ተቓወምቲ ወይ ነቶም ኣድመኛታት፣ ምኽንያቱ 24 ሰዓታት ኣብ ዘይመልእ ግዜ እዩ እቲ ናቱ መግለጺ ዝቕይሮ ዘሎ። ሩቶ እቲ ኣብ ማዕከናት ዜና ወጺኡ ብሰሉስ ናይዚ ሰሙን እዚ ኣብ ዝሃቦ መግለጺ፣ እቶም ናዕቢ ዝገብሩ ዝነበሩ ገበነኛታት ምዃኖም፣ መንግስቲ ከኣ ፍጹም ክሰምዖም ድሌትን ሸውሃትን ከም ዘይብሉ፣ ከቢድ ስጉምቲ ክወስደሎም ምዃኑ ተሪር መጠንቀቕታ ይህብ ከም ዘይነበረ፣ ሕጂ ግን ኣብ ውሽጢ ሓደ መዓልቲ ምሉእ ብምሉእ ነቲ ናቱ ቃና ኣለማሊሙ፣ ንሱ ሃገር ክመርሕ ይፍትን ከም ዘሎ፣ ከቢድ ስራሕ ከም ዘለዎ ኣብ ቅድሚኡ፣ እቲ ህዝቢ ከኣ ክርድኦን ክተሓባበሮን ከም ዝግባእ፣ ህዝቢ እንድሕር ዘይቅበሎ ኮይኑ ነቲ እሱ ዝኣመሞ እማመ ከኣ ክስሕቦ ክግደድ ምዃኑ፣ ንህዝቢ ይሰምዕ ምዃኑ፣ ሕጂ ናብ ምምስሳል ምስ ህዝቢ ከም ዝኣተወ ይመስል ኣሎ። ገለ ተንተንቲ ከም ዝገልጽዎ፣ እዚ ናይ ሩቶ ምቕያር ናይ ፖሊሲ ካብ መንግስቲ ኣሜሪካ ዝመጸ ጸቕጢ ይመስል ዝብል ትንታነ ኣሎ። ብዝኾነ ግን እቲ ዝተላዕለ ናዕቢ ኣብ ልዕሊ ፕሬዚደንት ሩቶ ውጽኢታዊ ኮይኑ፣ እቲ ህዝቢ ዘይተቐበሎ ወሰኽ ናይ ቀረጽ እሱ ደው ክብል ክኢሉ ኣሎ። እንተኾነ ግን ተሳተፍቲ ናይዚ ናዕቢ ደው ኣየበልዎን ኣለዉ ነቲ ዘካይድዎ ዘለዉ ኣድማ። ካብዚ ሓሊፎም ሩቶ ካብ ስልጣን ክወርድ ከም ዘለዎ እዮም ዝጠልቡ ዘለዉ። እቲ ናዕቢ ኣብዚ ሰዓት እዚ ኣብ ኬንያ ይቕጽል ኣሎ። እዚ ኸኣ ሩቶ እቲ ናብ ስልጣን ክመጽእ ከሎ ዝሃቦ መብጽዓታት ፈጺሙ ከም ዘየተግበረን ንባዕሉ ብልሹው መራሒ ምዃኑን፣ እቲ እሱ ብብልሽውንኡ ብስንፍንኡ ዘጋጥም ዘሎ ቁጠባዊ ቀውሲ ኸኣ ነቲ ህዝቢ ከሰክሞ ፍትሓዊ ከም ዘይኮነ፣ ስለዚ ኸኣ ክእለ ጥራይ ከም ዘለዎ ካብ ስልጣን ትርር ዝበለ ጻውዒት ይገብሩ ኣለዉ። ስለዚ እቲ ኣድማ ክዝሕል ወይ ደው ክብል እውን ይረአ የለን። ስለዚ ኣብ ኬንያ ኣብዚ ሰዓት እዚ ክብድ ዝበለ ወጥሪ እዩ ዘሎ። እቲ ከምዚ ኣቐዲምና ዝበልናዮ እቲ ተኣሚሙ ዝነበረ ናይ ቀረጽ ወሰኽ ደው ኢሉ ኣሎ። እንተኾነ ግን እታ ካብዚኣ ትቕጽል ሩቶ ካብ ስልጣን ይውረድ ዝብል ጠለብ ኣበይ ክበጽሕ እዩ? ሩቶ ኸ ነቲ ናይ ኣድመኛታት ጠለባት ካብ ስልጣን ምውራድ ክቕበሎ ድዩ ወይስ ካልእ ኮንሰሽንስ ወይ ምርድዳእ እዩ ክገብር? ሓቢርና ክንሪኦ ኢና። ስለ ምክትታልኩም የመስግን። ናይዚ መደብ እዚ ናይ ቀጻሊ ተኸታተልቲ ንምዃን ሳብስክራይብ ምግባር ኣይንረስዕ። ሰሰናዩ።